الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، والإخوة والأخوات، السلام عليكم ورحمة الله وبركاته. ክቡራት ኣሕዋት ኣብ መላእ ዓለም ትርከቡ ኩልኹም ሰላም ክትህልዉ እንዳተመነኹ፣ እግሪ መንገዲ ሓጻር መልእኽቲ ኣለሃኒ። ንሳ እኮ ኮሜንት እያ ዳርጋ፣ ናብ ኮሜንት ጽሑፍ ክጽሕፋ ኢለ ዝሓሰብኩ ኣጋጣሚ ነዊሕ ጽሒፈያ ተደምሲሳትኒ። ግን ኣጠቓሊለ ብዛዕባ ኩሉ ክዛረበሉ ስለ ዝደለኹ፣ 5 10 ደቂቕ እንዳተዛረብኩላ ክኸይድ ኢለ እየ። ገሊኡ ሰብ እኳ ተዘይልዐልና ይሓይሽ ገለ ገለ ይብል እሞ፣ መልዓሊ እዩ ዘልዕል ይብሉ። ምኽንያቱ ፈቲና ኣይኮና ንሕና ንዛረበሉ ዘለና፣ ግን ግዴታ ስለ ዝኾነ እዩ። ሕጂ ይሰምዕ ነይረ፣ ቅድሚ ምምፀይሲ ሓንቲ ብዛዕባ እዘን ተደፊረን ዘለዋ፣ ኣብ ትግራይ ተደፊረን ዘለዋ ትርጀግ ዝነበረት ትርጃገ ፅሒፋ ኣውሪዳ፣ ብሰሓቅ ገይራ ኣውፅኣቶ እሞ ሕጂ ይቕረ ሓቲተ ዶ ገለ መለ ኢልካ ኣውፅኣ ማለት እዩ። መቸም ዓረብ ክምስሉ ከለዉ እንታይ ይብሉ መስለኩም? شر البلية ما يضحك። ያዕኒ ብጣዕሚ እቲ ሸሪ እቲ ሕማቅ ክኸውን ከሎሲ መጠረሽኡስ የስሓቐካ። በቃ ምን ኩትር ማ ሕማቅ ኮይኑስ ስሓቅ ትብሎ ይጠፍአካ። ከምኡ ኩነታት ኢና ዘለና እሞ፣ ኣነ እኳ በቲ ዘውረድክዎ ናይ እቲ ደራፋይ ወዲ ሸኽ ድዩ ወዲ ገለ ዝበሃል ኣውሪደዮ ነይረ መጀመርታ። ካልእ ሰብ እዩ ኣውሪድዎ ነይሩ፣ ኤርትራዊ እሱ ከማነይ። ሕጂ ኣነ ምስ ኣውረድክዎ ደምሲሱ፣ ብሎክ ገይሩኒ ማለት እዩ። ደሓር ረኺበያ ኣውሪደያ እንደገና፣ ክበጽሕ ስለ ዝደለኽዎ እዩ። ኣነ ህዝበይ እየ ዘንቅሕ ዘለኹ። ብሓጺሩ ንብዙሓት ሰባት ቅር ዝብለኩም፣ ደስ ዘይብለኩም፣ ወላ ተጋሩ ኮንኩም እሞ እዚኦም ኣሕዋትና እንዲዮም፣ ኣሕዋትኩም ግበርዎም፣ ንዓኹም ኣሕዋትኩም ግበርዎም ከም ድላይኩም። ዝእውደኩም የለን። ኣነ ከማን ኣሕዋትኩም ኣይትግበርዎም ኣይብለኩምን እየ። ኣነ ናይ ባዕለይ እየ ዝገልጽ ዘለኹ። ናይ ማንም ኣይውክልን እየ። ኣነ ናይ ነብሰይ እየ ዝውክል። ሓደ። ካልኣይ ከኣ ብዙሕ ሰብ ከምቲ ናተይ ኣተሓሳስባ ዘለዎ ድማ ናተይ ሓሳብ ደጊፉ ዝኸይድ ከኣ ፈልጥ እየ ኣሎ እዩ፣ መሊኡ ኣሎ እዩ። ስለዚ ኩሉ ሰብ ነናይ ባዕሉ እዩ ዝገብር። ስለዚ ኣንቱም ኤርትራውያን ግን፣ ኤርትራውያን ኮንኩም ግን ጽልኢ ትሰብኺ ኣለኺ ገለ ትብሉ ግን ሓሶት ከም ምዃኑ ስለ ዝፈልጥ ብዙሕ ኣይገርመንን ኣይደንቀንን እዩ። ሕጂ ሓደ ካብቶም መናእሰይ ቅድሚ ሕጂ ዝከታተለኒ ዝነበረ ኣብ ናይ በዓል ኢድሪስ፣ ኣብ ናይ ኣድሓነት ጉዳይ ዝነበረ ንዑ እየ ሕጂ ሎማዓንቲ መልሲ ኣብጽሑሉ ኢኹም። ሙስጠፋ ዑስማን እዩ ዝበሃል። ነዊሕ ጽሒፉ ኣለዉ። ኡስታዛ ቀደም ከመይ ነርኪ ሕጂ ተቐይርኪ ዝብል ነዊሕ ጽሑፍ ጽሒፉ። ኣነ ኸኣ ነዊሕ መሊሰሉ ነይረ። ክሰዳ ክብልን ክድምሰስ ሓደ ኮይና፣ ድሕሪኡ ተሃኪኒ ካልእ ስራሕ መጺኒ፣ ኣብዚኣ ነግሪ መንገዲ ክነግሮ ኢለ እየ። ክሰምዕ መታን ኣጸቢቑ። እምበኣርከስ ካብ ኣልዐልካዮ እቲ ጉዳይ፣ ኣነ ደኣ ኣነ ደይተቐየርኩ፣ ኣነ ኣነ እየ ካብ መጀመርታ። ኣነ ናተይ መውቅፈይ ሓንቲ እያ። ኣተሓሳስባይ ሓንቲ እያ። ብሃይማኖተይ ዘለኒ ኣተሓሳስባ ሓደ እዩ። ብሞራል ዘለኒ ኣተሓሳስባ ሓደ እዩ። ኣብ ህዝቢ ካልኦት ዘለኒ ረኣእያ ሓደ እዩ። ብሃይማኖት ደረጃ ንኻልኦት ከመይ ይሪኦም ሓደ እዩ። ኣነ ኣይጋለበጥን እየ። ኣነ ኣብ ዓው ኢለ ዝዛረቦን በይነይ ዝዛረቦን ምስ ረቢ ዝዛረቦን ሓደ እዩ ክኸውን ዝደሊ። ኣይፈቱን እየ ኒፋቅ። ምስ ኣስላማይ ረኺበ ንኣብነት ሕጂ ምስ ካልእ ሕማቅ ክዛረብ ኣይደልን እየ ኣነ። ማንም እስላማይ መጺኡ ንዓይ ብዛዕባ ከምኡታት ኣይዛረብን እዩ። ምኽንያቱ ኣነ ኣይሰምዖን እየ፣ ኣይቅበሎን እየ። እንድሕር ነቐፌታ ኣለዎ፣ ነቐፊቱ ይዛረብ፣ ኣነ ኸኣ ይነግሮ። ከምዚ፣ ከምዚ፣ ከምዚ ስለ ዝኾነ እምበር፣ ከምዚ ኮንካ ክያና ምስራሕ ንኻልኦት ኣይፈቱን እየ። እዚ ናተይ ጠባይ ኣይኮነን፣ ኣይድግፎን እየ፣ ፍጹም ኣይድግፎን እየ። ስለዚ ቅድሚ ሕጂ ኣብቲ ናይ ኣድሓነት ንጴንጠ ቅተልዎም ክትበሃል እንከላ፣ ኣነ እየ ጥራይ ተቃዊመ፣ ኣነ ጥራይ እየ ተቃዊመ ሽዑ ወፅየ፣ ወላ ሓደ ሰብ ተቃዊመ የለን። ሽዑ ግን ንሳ ኣስላመይቲ እያ ኢልኩም ስለ ዝኣመንኩምላ፣ ጓል ዓድና ኤርትራዊት እያ ስለ ዝበልኩም ድማ፣ ኩልኹም ዳርጋ ኢላ መን ረሒመ ረቢ፣ ኢላ ሓደ ሓደ ተዘይኮይኖም፣ በቲ ናይ ሃይማኖት ደረጃ ሪኦም ዘበሉ ተዘይኮይኖም፣ መብዛሕትኹም ንስኺ እንታይ ኣለኪ እንተ ዓጋመ ኣብዚ መንጎና ትኣትዊ፣ ንሳ ኤርትራዊት ሓፍትና እያ፣ ኣይግድሰክን እዩ፣ ኣይምልከተክን እዩ፣ እንታይ ዶ ምንታይ ዶ ኢልኩም ንዓይ ከምኡ ጌርኩምኒ፣ ኣነ ኸኣ ኢለኩም እወ፣ ኣነ ዓጋመ እየ፣ ትግራወይቲ እየ። ካብ መጀመርታይ ነጊረኩም እየ፣ ዝሓሰኽዎ ነገር የብለይን። እዚ ግን ሃይማኖት እዩ። ዘይኮነ ነገር ትዛረበላ እዚኣ ጓል። እድሪስ ከኣ ኣብ ናይ ክርስትያን ሃይማኖት ከይዱ ዘይበሃል ይብል ኣሎ፣ ግደፍ በልዎ። ትኽክል ኣይኮነን። ወፅየ ንእድሪስ እውን መሊሰሉ። እድሪስ 3 ሰዓት ብዛዕባይ ሕማቕ ክዛረብ ከሎ፣ 3 ሰዓት ቪድዮ ዘይተባሃለ የለን ኣብቲ ቪድዮ። ሓታ ንዕኡ ከማነይ ዮመል ቅያማ ኣነ ንሱን ጠጠው ክንበሃል ኢና። ዓፉ የብለይን ከም ምዃኑ ኢለ ተዛሪበ እየ። ምክንያቱ ዓፉ ኣይብሎን እየ ኣነ ንኢድሪስ። ክትፈልጡ። ለኣኑ ዮመል ቅያማ ኣሎ ንራኸበሉ መዓልቲ። ቃል ምዝራብ ማለት ስቕ ኢልካ ከም ድላይካ ኣይኮነን። ተዛረብካዮ ዘረባ ተሓሰበሉ ስለ ዝኾንካ ስቕ ኢልካ ጸወታ ኣይኮነን። ከም ድላይካ ተዛሪብካ ከም ድላይካ ምኻድ የለን። ኖ፣ ኖ። ኣነ ኸዓ ሓቀይ ኣብ ኣዱንያ ባዕለይ ከምጽኦ ዝኽእል ባዕለይ ክወስዶ እየ። ባዕለይ ከምጽኦ ዘይክእል ሓቀይ ከኣ ንረቢ ክገድፎ እየ። ዮመል ቅያማ ከኣ ሓቀይ ክመጸኒ እዩ። ዓፉ ክብሎ ዝደሊ ዓፉ ክብሎ እየ። ዓፉ ኣይብሎን እየ። ምስኡ ክተሓሳሰብ እየ ዝብል ከኣኒ መሰለይ እዩ፣ መብተይ እዩ። ሸርዒ ፈቒዱለይ ክገብር ከምኡ ማለት እዩ። ስለዚ ሽዕኡ ከምኡ ክትብል ከለኻ ኣነ ተቃዊመ ወፂኤ፣ ንስኻትኩም ንዓ ደጊፍኩማ እዚ ኩሉ ሕማቕ እንዳገበረት፣ ድሕሪ ክልተ ሰሙኑ ንዓኻትኩም ተዋርደኩም ምስ ጀመረት ኣፍኩም ሒዝኩም ስቕ ኢልኩም። ይቕሬታ ከማን ኣይሓተትኩምን። ንዓይ ይቕሬታ ከማን ኣይሓተትኩምን። እዚ ኩሉ ሽመይ ዘኽፋእኩምኒ ሽዑ እንታይ ዘይበልኩምኒ? ሽዑ ትሒዝኩም እንታይ ኢልኩምኒ? ካድረ ናይ ወያነ ኢኹም ኢልኩምኒ። ኣነ ኢለኩም፣ ኣነ ካድረ ናይ ወያነ ኣይኮንኩን። ወያነ ኣበይ ከም ዘለኹ ኣነ ከማን ኣይፈልጡን እዮም ኢለኩም። ሓቂ እየ ድማ፣ ኣይፈልጡንን እዮም ወያነ። ቤተሰበይ ተቓለስቲ ነይሮም ኢለኩም፣ ነጊረኩም እየ። እቲ ቃልሲ ናይ ወያነ ፈልጦ እየ። ምክንያቱ በታ ቤተሰበይ ተቓለስቲ ስለ ዝኾኑ ንእሽተይ ከለኹ ይከታተል ነይረ፣ ይፈልጥ እየ፣ ሰምዕ እየ፣ ግን ኣክቲቭ ኣይኮንኩን ኢለኩም። ሓቂ እየ ተዛሪበኩም። ኣበይ ከም ዘለኹ ከማን ኣይፈልጡንን እዮም ወያነ። ናይ ትግራይ ዘይትዛረቢ፣ ናይ ኣክሱም ዘይትዛረቢ፣ እንታይ ዋ፣ እንታይ ኢለ ክዛረብ ናይ ትግራይ ኢለኩም ኣነ? እንታይ ኢለ ክዛረብ ናይ ትግራይ? እንታይ ዘዛረብ ምክንያት ኣሎ? ኣይ፣ ዘዛረብ ምክንያት ስለ ዘየለ ኣብቲ ንዓይ ቃሕ ዝበለኒ ክዛረብ ተደልየ ክዛረብ እየ ኢለኩም። ናይ ኣክሱም ዘይትዛረብ ኢልኩም፣ እንታይ ዘዛረብ ኣለኒ ናይ ኣክሱም? ኣይዛረብን ኢለኩም። ድሕሪኡ፣ ስብሓንላህ፣ እዛ ጦርነት፣ ቅድሚ ጦርነት ደኣ ኣንበጣ መጽያ፣ ናይ ኣንበጣ ጉዳይ መጽያ። ሽዑ ኣነ ተዓዘብኩም ኤርትራውያን። ሽዑ እንታይ ኢልኩም? ማስጣ ህዝቢ ኤርትራ እዩ ህዝቢ ትግራይ ወሪድዎ፣ ጽቡቕ ኮነ እንዳበልኩም፣ ኣንበጣ ኣብ ሸሓነ እንዳገበርኩም፣ ኣንበጣ ይብልዑ ተጋሩ እንዳበልኩም ክንደይ ነገር ጀሚርኩም ማለት እዩ። ሽዑ ኣነ ሽዑ በይነይ ንዓይ ጦርነት ተኸፊትኒ ነይሩ። ቅድሚ ናይ ትግራይ ጦርነት ምምጽኡ ኣነ ንዓይ በይነይ ጦርነት ኣብ ሶሻል ሜድያ ተኸፊትኒ ነይሩ ማለት እዩ። ኣነ ግን በይነይ መኪተኩም፣ በይነይ ከኣ መኪተኩም ስጋብ መጠረሽታ። ድሕሪኡ ሳሙኤል ብዛዕባ ረሱል ሰለላሁ ዐለይሂ ወሰለም ስለ ዝጻረፍ ዝነበረ ሳሚ ንዕኡ ከምጽኦ እሞ ግደፍ ክብሎ ኢለ ምስ ኣምጸኽዎ ናብ ናተይ ሚናሳ ኸኣ ዝገደደ ሽዑ ኸኣ ክንደይ ጽልእኹም ኣርኢኹም ማለት እዩ። ንምንታይ እዚ ንዓና ከምዚ ገይሩና? ኣነ ይፈልጥ ናትኩም ታሪኽ ኣብ መንጎኹም ዘለኩም። ኣነ ንሳሚ ዝጸዋዕኽዎ መታን ናይ ረሱል ሰለላሁ ዐለይሂ ወሰለም ጸርፊ ንኽገድፍ እየ እምበር ካልእ ኣይኮነን ኢለኩም። ድሕሪኡ 6,000 ኮሜንት ኣብታ ቪድዮ ኣላ ኣብኣ። እንታይ ዓይነት ኮሜንት ከም ዝጸሓፍኩም ሽዕኡ ባዕልኹም ትፈልጡ ማለት እዩ። ድሕሪኡ መጽያ ናይ ትግራይ ጉዳይ ማለት እዩ። ድሕሪ ናይ ኣንበጣ ምስ መጸ ተዛሪበ ብዛዕባ ኣንበጣ፣ ንምንታይ ከምኡ ትብሉ? ህዝቢ ትግራይ እንታይ ገይሩ? ንዓኹምሲ እንታይ በዲልኩም ኢለ ተዛሪበ ጀሚረ ማለት እዩ። ድሕሪኡ ኣይጸንሐትን ከኣ ጦርነት ምስ ተለዓለት ከኣ ኣሰይ ኢልኩም ተሓጒስና፣ ጽቡቕ ገበሩ፣ ወያነ ይጥፍኡ፣ ገለመለ ከኣ ኢልኩም ከኣ ጀሚርኩም። ሽዑ ድማ ተቃዊመ ወጺኤ ማለት እዩ። እንኳን ዶ ህዝበይ እንዳጠፍአ፣ እንኳን ዓደይ እንዳበረሰ፣ ናይ ማንም ከማነይ ጴንጤ ሙሉእ መዓልቲ እንዳተጻረፉ ነስላም እንዳወዓሉ ግን ቀተሉ ክትብል ከላ ግን ኣይደገፍኩዎን። ምክንያቱ ይጻረፉ። ረሱል ሰለላሁ ዐለይሂ ወሰለም ከማነይ ይጽረፍ ነይሩ እዩ። ሃይማኖተኛ ተኾንካ፣ ዓላማ እንተልዩካ ክትጽረፍ ትኽእል ኢኻ፣ ክትዋረድ ትኽእል ኢኻ። ናይ ግድን ግን ዓላማኻ ሒዝካ ኢኻ ትኸይድ። ስለዚ ብኸምኡ ሓሊፉ። ሕጂ ወያነ ደኣ ንምንታይ ሕጂ ትድግፍያ ኣለኺ? እወ፣ ከመይ ዘይድግፋ ሕጂ ወያነ? ንስኻትኩም እኳ ኢሳያስ ዲክታቶር፣ አ? ኢሳያስ ዲክታቶር ደሓን ይጽናሓልና፣ ንሱ ንወያነ ደኣ የጥፍኣልና እንዳበልኩምሲ፣ ኣነ ንደቂ ዓደይ፣ ንተጋሩ፣ ንህወሓት፣ ንወያነ፣ ዘይድግፎ ምኽንያት እንታይ ኣለኒ? እስከ ንገሩኒ። እንታይ ምኽንያት ኣሎ ዘይድግፎም ንዓቶም? ምኽንያቱ እሳቶም ሳላ ትሕቲ ረቢ ማለት እዩ፣ ሳላ TDF፣ ሳላ ህወሓት፣ ሳላ ኩሎም እቶም ተቃለስቲ ጀጋኑ፣ ንሕና ካብ ባራዩ ናይ ኤርትራውያንን ባራዩ ናይ ኣምሓሩን ምዃን ኣድሒኖምና። ስለዚ ኦፍ ኮርስ ይድግፎም፣ ይድግፎምን ፈርቓን ኣጸቢቐ እየ ዝድግፎም በሉ ክነግረኩም ሕጂ። ምኽንያቱ ኣብ ፖለቲካ ኣይኮንኩን ኣነ፣ ብፖለቲካ ዓይኒ ኣይኮንኩን ኣነ ምስኣቶም ጀሚረ ስራሕ። ኣነ ብናይ መንነት ጉዳይ እየ ምስኦም ጀሚረ። ግን እቲ ንስኻትኩም ተካፍእዎም ዝነበርኩም ትማሊ ቅድሚ ሕጂ ግን ወያነ ከምዚ ገይራ፣ ወያነ ንዓና ከምዚ ጥፊኣትና፣ ወያነ ኣስላም ትጸልእ እያ፣ ወያነ ኩሉ እቲ ናይ ባዕልኻትኩም ሽግር ከም ምዃኑ ኣብ ሶሻል ሜድያ ኣቲኹም ከማን ንስኻትኩም ተጋሩ መሲልኩም ትጻረፉ፣ ኣምሓሩ መሲልኩም ትጻረፉ፣ ኦሮሞ ኮንኩም ትጻረፉ። ኩሉ እዚ ትገብርዎ ሶሻል ሜድያ ናይ ባዕልኹም ስራሕ እዩ ነይሩ። ናይ ትግራዋይ ስራሕ ኣይኮነን። ትግራዋይ ብሕልፊ እቲ ኣብ ፖለቲካ ዘየለ፣ ኣብ ገለ ዘየለ ወሪድዎ ኣብ ሓንቲ ነበረን። ኣብዛ ጦርነት እዚኣ ግን ኩልኻትኩም ተሓቂቓ ናትኩም ናይ ውሽጥኹም ወፂኡ ፈልፊሉ ወፂኡ። ኩሉ ትግራዋይ ኣብ ኩሉ ቦታ ሕተትዎ፣ ብዛዕባ ኣምሓራይ፣ ብዛዕባ ኤርትራዊ ምስኡ መናብርቱ ዝነበረ፣ ኣብ መስጊድ ዝኸይድ ነበረ፣ ገለ ዝነበረ፣ እንታይ ከም ዝብል ተትሰምዕዎ ብጣዕሚ እዩ ዝገርመኩም። ምክንያቱ ጸላእትና ምዃንኩም ሕድሽና ዘይኮነሲ፣ ስጋብ ከምዚ ግፍዒ ትበጽሑ ኢኹም ኢልና ኣይተጸበናዮ። ብሓጺሩ፣ ስጋብ ከምዚ ግፍዐኛታት ምዃንኩም ኣይንፈልጥን ነርና። እንታይ ደኣ ደሓን ይጻረፉ እዮም፣ ኣመሎም እዩ። ብከምዚ ምክንያት ጥልያን ከምዚ ገይርዎም፣ ንሕና ኢና ምክንያት ነውጸልኩም እምበረ፣ ንሕና ኢና ምክንያት ንገብረልኩም። ከምዚ ስለ ዝኾኑ እኳ እዮም፣ ከምዚ ስለ ዝኾኑ ንብለኩም ነርና። ግን ኣብ ከምዚ ገንፊሉ ክበጽሕ እንከሎ ግን ማዕሮ ህዝቢ ዝኣክል ተኣኪቡ፣ ዲያስፖራ ዘሎ፣ ወላ ደጋፋይ ናይ ሻዕብያ ይኹን፣ ወላ ካብቲ ተቃዋማይ ዝበሃል ዝነበረ፣ ተቃወምቲ ዝበሃሉ ማሕበራት ዝነበሩ ሕጂ ምስ ኢሳያስ ሰሚሮም። ንምንታይ? ትግራይን ህዝቢ ትግራይን ስለ ዝጠፍእ ዘሎ፣ ወያነ ክትጠፍእ ስለ ዝደለኹማ። ወያነ ትጠፍእ ኸ እንታይ ጌራትኩም ወያነ ትጠፍእ? ንቐደም ኢሳያስ ኣጥፍኡ ተደሊኹም፣ ኣብይ ኣሕመድ ኣጥፍኡ እንተደሊኹም። ስለዚ መን ካብ መን በሊጹ ኢለ ካብ መጀመርታ ኣነ ወፅየ ተዛሪበ እየ። ህወሓትሲ መን ፈረድቲ ኮይኖም እዮም በዓል ኢሳያስ፣ በዓል ኣብይ ኣሕመድ ዝፈርድዎም? እንታይ ካብኦም ዝሓሹ ኮይኖም እዮም? ንሳቶም ዝሓሹ ተኮይኖም እኮ ጽቡቕ፣ ግን ኣይኮኑን። ንኣብነት ሙሳ ንፍርዖን፣ ፍርዖን ዶ ንሙሳ ክፈርዶ ይኽእል? ኣይክእልን እዩ። ህወሓት ከኣ ኢሳያስ ከኣ ካብኣቶም ዝኸፍአ እምበር ካብኦም ዝሓሸ ስለ ዝኾነ ክፈርዶም ኣይኽእልን እዩ። ግን ንሳቶም ከማን ፐርፌክት ይኮኑ። ህወሓትን በደል ኣይገብሩን ማለት ኣይኮነን። ኩሉ ኣብ ስርዓት ዘሎ፣ ኩሉ ኣብ ስልጣን ዘሎ ንስልጣኑ ብዙሕ ነገር ክገብር ይኽእል እዩ። ግን ከምዚ ኣብ ትግራይ ግፍዒ ውሪዶሞ ዘለዉ ኣብ ማንም ህዝቢ ኣይወረዱን እዮም ህወሓት። ላብ ኦሮሞ፣ ላብ ኣምሓራ፣ ወላ ገለ ኩሉ ነናቱ ክልል በባዕሉ እዩ ዘካይድ ነይሩ። ኦሮሞ ባዕሎም ኦሮሞ እዮም ጭፍጭፍዎም ነይሮም። ኣምሓራ ባዕሎም ኣምሓራ እዮም ጭፍጭፍዎም ነይሮም፣ ተተጨፍጭፎም ማለት እዮም። ኣብ ትግራይ ድማ ዝግበር ዝነበረ ከዓ ተጋሩ እዮም ዝመርሕዎም ነይሮም። ስለዚ ንኩሉስ ሓደ እዩ ነይሩ፣ እቲ ጸገም ሓደ እዩ ነይሩ። ንስኻትኩም ግን ሕልፊ ንዓኻትኩም ወያነ ከም ትገዝአኩም ዝነበረት፣ ወያነ ጥራይ ተዘይኮይኑ ፖለቲካ ናትኩም ካልእ ዘረባ የለን። ጀካ ወያነ ካልእ ኣይትሰምዕን ኢኻ። ስለዚ ሕጂ እውን ኣነ ኣይተቐየርኩን እየ። ኣነ መውቅፈይ ሓደ እዩ። ኣብቲ ሓቂ ሓቂ እየ ዝኣምን። Jag kommer. Jag ska bara avsluta. ስለዚ ከምኡ ስለ ዝኾነ፣ ኣነ እቲ መውቅፍ ናሃተይ ወይ ድማ እቲ መርገፀይ ኣይቕየርን እዩ ብሓፂሩ ትፈልጡ። ኣረኣያይ ዘለኒ ኣብ ኩሉ ነገር ሓደ ዓይነት እዩ። ግን ኣብዚ ሰዓት እዚ ግን ምክንያቱ ምስቲ ዘድሕነኒ እየ ጎኒ ጠጠው ዝብል እምበር ምስ ዘጥፈአኒ መፅየ ጎኒ ጠጠው ኣይብልን እየ። ክቐትለኪ ክትጠፍኢ፣ ትግራወይቲ ምዃንኪ ክትጠፍኢ ኣለኪ፣ ዝር መንዘርኪ ክጠፍእ ኣሎ እንዳበለኒ ምስ ኣብይ ኣሕመድ ኣይድግፍን እየ። ምስ ኢሳያስ ኣይድግፍን እየ። እዚ እንድሕር ከምኡ ገይረ፣ ሓደ ሰብ ከምኡ እንድሕር ገይሩ፣ እዚ ባንዳ ኢና ንብሎ ንሕና ብኣና። ትግራዋይ ተኮይኑ ብሓፂሩ ህዝቡ እንዳጠፍአ፣ ዓዱ እንዳጠፍአ፣ ምስ ካልእ ኮይኑ ኣንጻር ህዝቡ ዝኸውን ኻይን እዩ። ዋሕድ ኻይን እዩ። ስለዚ፣ ከምኡ እየ ዝኣምን ኣነ። ኣነ ግን ኣብ መርገፀ እየ ዘለኹ። ሙስጠፋ ዑስማን መልሲ በፂሑካ ክኸውን ተስፋ ይገብር። እንተዘየለ ግን፣ እቲ ሹም ምኽፋእ እስኻትኩም ኣብ ወያነ ዘይኮነ ኣብ ናተይ ከማን ርእየኩም። ኣብ ናተይ ኣነ ተዛረብክዎ ዘረባ ወሲድኩም ከመይ ጌርኩም ቀይርኩም ከም ተቕርብዎ ርእየኩም እየ። ርእየኩም እየ። ስለዚ ይርድኣኒ እዩ። ወያነ እውን ስጋብ ክንደይ ናይ ተካፍእዎም ከም ዝነበርኩ ተረዲኡኒ እዩ። ኩሉ እዚ ኣነ ትግራወይቲ ስለ ዝኾንኩ፣ ትግራወይቲ ስለ ዝኾንኩ እዩ ንዓኻትኩም ዝሕመኩም። ኤርትራዊት ተዝኸውን ነይረ እንታይ ከም ትገብሩ ኣነ ባዕለይ እየ ዝፈልጥ። ላኪን ኣነ ካብ መጀመርታ ግልፂ ኮይነ ኩሉ ብግልፂ እየ ነጊረኩም። ማንም ዝፈልጠኒ ድማ ኣነ ንሓቂ ፍጹም ድሕሪት ኣይብልን እየ። ወላ ውላደይ ዘይከውን ሓቂ እንድሕር ዘይሓዘ እንድሕር ኮይኑ ሱቕ ኣይብልን እየ። ስለዚ እዚ ኣነ ናተይ መርግፀይ ክትፈልጡ ዘለኩም። ሕጂ እውን፣ ስጋብ መጠረሽታ እንኳን ዶ ከምዘን፣ እዘን ክንደይ ካልኦት ዘውፅኣ ስእሊ ዘብላ ግለመለ ግደፎን ሞ ንዐን መልሲ ኣይድልየንን። እንኳን ዶ ኣነ ንገንዘብ ኢለ ክበልዕ ኣነ እየ ገንዘብ ዘውፅእ። ኣነ ብዝኽእለተይ ብግዜይ ነዚ ህዝቢ ትግራይ ኣብቲ ኖርማል ቦትኡ ስጋብ ዝበፅሕ ዝሰራሕክዎ ንዑ ኣነ እየ ዘውፅእ እምበር ኣነ ካብ ማንም ገንዘብ ኣይወስድን እየ ትፈልጡ። ምክንያቱ ኣየድልየንን እዩ ገንዘብ። ካብ ማንም ገንዘብ ምውሳድ ኣየድልየን። ኣልሓምዱሊላህ ሙክተፍያ ባዕለይ ሰሪሐ ዝኣቱ። ካብ ማንም ትጸባየ። ምክንያቱ ኣነ ገንዘብ ካብ ካልእ ተተቐቢለ ነፃነት የብለይን። ክዛረብ ከም ድላይ ከማን ኣይገድፉንን እዮም። ስለዚ ኣነ ኣይፈቱን እየ። ወላ መስጊድ፣ ወላ ውድብ፣ ወላ ማንም መፂኡ ንዓይ ክውንነኒ ኣይደልን እየ። ባዕለይ፣ ኩሉ ባዕለይ ብባዕለይ፣ ኣልሓምዱሊላህ፣ ትሕቲ ረቢ፣ ረቢ ጥራይ እዩ ዝውንነኒ። ስለዚ እዚኣ ክብለኩም ደልየ፣ እስኻትኩም ከዓ ህዝብኹም ኣንቅሑ። ህዝብኹም ደኣ ነዚ ጸላኢ ህዝብኹም ኮርዩሉ እምበር ንዓና ኣይትበሉና። እቲ ወዲ ተዛረቦ ድማ ሽንፍላ ዝበለ፣ ወላ መዓስ ይዛረቦ ገለ ይዛረቦ፣ ኩልኹም ብሄራት ሓደ ዓይነት ኣረኣእያ ከም ዘለኩም ኣብ ህዝቢ ትግራይ እዚ ኢና ክንፈልጥ፣ ነቲ ትግራዋይ ክፈልጥ ዝደልዮ። እዚኦም እኮ ይሕሹ፣ እዚኦም ትግርኛ ተዛረብቲ፣ እቲኦም ከም፣ ኖ፣ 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 ኩሎም ብሄር፣ ትሽዓቲኦም ብሄር ኣብ ትግራዋይ ዘለዎም ኣረኣእያ ኤርትራውያን ሓደ ዓይነት ኣረኣእያ ዘለዎም። ሽዑ ናትኩም ጉዳይ እዩ። መሪፅኩም ነቲ ላዕሊ ነቲ ታሕቲ ክትገብርዎ ደልዮም ከም ድላይኩም ኩን። ኣስላሞም ክርስትያኖም ሓደ እዮም። እቶም ክርስትያን ናይ ኣስላም እንዳምፅኡ ንዓና ከባእሱና ይፅዕሩ ኣለዉ። እቶም ኣስላም ድማ ናይ ክርስትያን እንዳምፅኡ ንዓና ከባእሱና ይፅዕሩ ኣለዉ። እዚኣቶም ነንሕድሕዶም ዘይተሰማምዑ ንዓና ሓዊ ክእትውልና ፅዕሩ ዘለዉ እምበር ንሕና ከምኡ ፀገም የብልናን። ናህና ፀገም ከዓ ድሕሪ ሕጂ ኣይእትወኩምን እዩ ፈፂሙ፣ ብርሑቕ ዋላ ብቐረባ። ብሕልፊ ናይ እስልምና ጉዳይ፣ ናይ መስጊድና ይኹን መቃብርና ይኹን ገለ ይኹን ንዓኻትኩም ዝምልከተኩም ኣይኮነን። ድሕሪ ሕጂ ፍጹም ንዓኹም ዝምልከተኩም ኣይኮነን። ንሕና ባዕልና ኣለናዮ፣ ሰብ ዋናታት ባዕልና ኣለናዮ። ዝኣክል ሓንጎል ረቢ ሂቡና እዩ፣ ከምቲ ንዓኹም ዝሃበኩም። ኪዱ፣ ናታትኩም ተኣሲሮም ዘለዉ ንቐደም በዓል ክንደይ ዑለማእ ተኣሲሮም ዘለዉ ንቐደም ንዖም ኣድሕኑ እሞ ድሕሪኡ ናህና መጺኹም ንዓና ክትዋራዘዩልና። ስለዚ የቕንየለይ፣ ጽቡቕ ምሸት፣ ጽቡቕ ለይቲ ይግበረልኩም። እንታይ ትብል ዘላ እዚኣ? ኣኽርያ ናፊቕክያ፣ ኪዲ ንኣኽርያ እንታይ ትገብሪ ምስ ትኣትዊ? ኣኽርያ ናፊቐያ፣ ኣብዚ ኸዓ ተኣሽሙ ትገብር። ኦኬ፣ ስለዚ ከምኡ ይብለኩም። እንታይ ኣለኪ ብዚ ትኣቱ ኣስለን? እዚ እንዳ ኣኽርያ ኣይኮነ፣ እዚ እንዳ ተጋሩ እዩ። ተጋሩ ፈልጢ ዲኺ? ኣላሁ ልሙስተዓን። ጉድ እኮ ረኺብና ለብዘበን፣ ወላሂ ልዓዚም። ሓቂ እኮ እያ እዚኣ ጂጂ ጓሓፍ ተጓሒፉና ዝበለት። ሓቃ እያ። እዚ ሓደ ነገር ኣይበለትን ከምኡ። ስለዚ የቐንየልና። ኣብ ካልእ መደብ ስጋብ ንራኸብ። እዚኣ ጥዕምትኹም። ወሰለ ላሁ ዓላ ነቢና ሙሓመድን ወዓላ ኣሊሂ ወሳሕቢሂ ኣጅመዒን። ሰላሙ ዓለይኩም ወረሕመቱላሂ ወበረካቱ።